ሓበሬታ ክትበና ፍቓደኛ ስለ ዝኾንካ ብሽመይን ብሽም ኣዳለውቲ ሬድዮ ኤረናን እንኮላይ ተኸታተልትናን ከመስግነካ ደሊ። የቐንየለይ፣ ክብረት ይሃበለይ። ከዓ ውድባት ናይ ኤርትራስ ኣበየን ኣትየን ወይ ደሃይ ውድባት ኤርትራ ኸ ኣብዚ እዋናዊ ሕቶ ክህበኒ ካብ ዓዲ ጥልያን ምሳይ ኣብ መስመር ቴሌፎን ዘሎ ኣቶ ደስበለ መሓሪ እዩ። ኣቶ ደስበለ መሓሪ ትሰምዓኒ ኣለኻ ዶ? እሰምዓኪ ኣለኹ ሓረጉ። እዘን ውድባት ሲ እዚ ይኣክል ምስ ተባህለስ ብኡ ጌርኩም ደሃይ ኣጥፊእኩም ሓደ ሓደ ምውድዳባት ወይ ቆጸራታት ከም ዝነበረኩም እኳ ሰምዕ ነይረ። እዚ ሕማም መጺኡ ንኹሉ ነገር ዓብሊልዎ እሞኒ ኣብዚ እዋናዊ ጉዳይ ግን ናታትኩም ተበግሶ ወይ ናታትኩም ኣበርክቶስ እንታይ እዩ ደሎ ግን ክሳዕ ሕጂ ሰማዕናን እሞ ብዛዕባኡ ሓበሬታ ክትበኒ ደልየ ኣለኹ። ቅድሚኡ ግን መን ኢኻ ኣቶ ደስበለ መሓሪ? ቁሩብ ኣተኣሳስረና። ንመጀመርያ ግዜ እየ ዝረኽበካ ዘለኹ። ብቐዳምነት ብዛዕባ እቲ ዝኸይድ ዘሎ ኩነታት ንምፍላጥ ኣብ ቃለ መጠይቅ ክትገብርለይ ሬድዮ ኤረና ምስጋና የቕርብ። እቲ እተካይድዎ ዘለኹም ናይ ሓበሬታ ኣገዳሲ መልእኽትታት እውን እከታተሎ እየ። ምስጋና ግባኣኩም እዩ። ኣነ ደስበለ መሓሪ እበሃል። ኣብ ኢጣልያ ሚላኖ እነብር ኣለኹ። ዳርጋ 40 ዓመት ኣብ ኢጣልያ እነብር፣ ካብ 40 ዓመት ማለት እዩ ንላዕሊ። መጀመርታ ኣብ ኢጣልያ ክመጽእ ከለኹ ከም ካድር ህዝባዊ ግንባር ተመዲበ፣ ብስራሕ ተመዲበ እየ መጽየ። ካበይ ማለት እዩ ተመዲብካ? ካብ ሜዳ፣ ካብ ሜዳ ኤሪትራ፣ ካብ ሳሕል ማለት እዩ። መጀመርታ ኣብ ቤልጅም ነይረ። ቅድም ካብ 74 ክሳብ 77 ስኮላርሺፕ ረኺበ ኣብ ቤልጅም እቕመጥ ነይረ። ኣብ ኤንኣይኤ ኤርትራውያን ንናጽነት ስለ ዝተጠርነፍና እሞ ቤት ትምህርቲ ካደር ዕድር ከም ዘሎ ስለ ተሓበረ፣ ትምህርተይ ገዲፈ ናብ ሜዳ ኣትየ ማለት እዩ። ስለዚ ቤት ትምህርቲ ካደር ተማሂርና፣ ገሊኦም ኣብኡ ተሪፎም፣ ከከም ኣገዳስነቱ ናብ ኢጣልያ ተመዲበ፣ ኣብ ኢጣልያ መጽየ ማለት እዩ። መዓስ እዩ እዚ? መዓስ እዩ እዚ ኣቶ ደስበለ? መጀመርታ 78፣ 77 ሻድሻይ ዙርያ ቤት ትምህርቲ ካድር ተማሂርና፣ ኣብ ካርቱም ሓራ ቦታታት ርኢና፣ ካብኡ ካርቱም ኣቲና፣ ኣብ ካርቱም ድሕሪ ምጽናሕ፣ ኣብ መጀመርታ ወርሒ ጥሪ 78 ናብ ኢጣልያ ኣትየ ማለት እዩ። ኣብ መጀመርታ 78 ናብ ኢጣሊ ኣብ ሚላኖ ተመዲበ መጽየ። ድሕሪኡ ኣብ ህዝባዊ ግንባር ክሳብ ድሕሪ ኲናት ወያኔ ክሳብ 2001 ብዝተፈላለየ ደረጃታት ክንቀሳቐስ ጸኒሐ። ካብ 2001 ንደሓር ምስቲ ኣብ ኤሪትራ ዝተራእየ ለውጥታት፣ ምእሳር ናይ G15፣ ኩሉ እቲ ናይ ጋዜጠኛታት፣ ካብቲ ውድብ ወጺኤ ኣብ ተቓውሞ ኣትየ። ኣብቲ ተቓውሞ ከኣ ኣብ ዝተፈላለየ ምንቅስቓሳት ክንቀሳቐስ ድሕሪ ምጽናሕ፣ ኣብዚ መወዳእታ ኣብ ሃገራዊ ባይቶ ኣትየ ኣለኹ ማለት እዩ። ሃገራዊ ባይቶ ኣለኹ፣ ኢዲፒ ዝበሃል ሰልፊ ኣባል እየ። ሕጂ ከኣ ኣብዚ ናይ ኮሮና ቫይሩስ ሓይሊ ዕማም፣ በተን ውድባት ዝቖመ ሓይሊ ዕማም ኣባል ኮይነ ክሰርሕ ተበጊሰ ኣለኹ ማለት እዩ። ሕራይ፣ የቐንየለይ ኣቶ ደስበለ መሓሪ። ብዙሕ ሓበሬታ ዘለዎ ድሕረ ባይታ እዩ ዘለካ እሞኒ፣ ንሎሚ ግን ኣብታ ዘምጻትና ጉዳይ ከነተኩር፣ ብዙሕ ኣብኡ ክመልሰካን እየ። ኣብ ዓዲ ጥልያን ስለ ዘለኻ መጀመርያ እቲ ኩነታት ከመይ እዩ ዘሎ? ዋላ ኣሜሪካ እኳ ንዓኹም ሓሊፍናኩም እንተሃለና፣ ኣብ ዓዲ ጥልያን እውን ብዙሕ ኤርትራዊ ዝቕመጥ፣ ኣብ ዓዲ ጥልያን እውን ብዙሕ ሞትን ሕማምን ናይዚ ኮሮና ቫይረስ ኣጋጢሙ ስለ ዘሎ፣ ሕጂ ብ ከመይ ኩነታት ኣለኹም? ኣብ ሚላኖ ኢኻ ዘለኻ ሓቀይ እስኻ? እዋ። ከመይ ኣሎ እቲ ኩነታት? እስከ ቁሩብ ስእሊ ሃበና። ኩነታት ዓዲ ጥልያን ከምቲ ዝፍለጥ ክሳብ ሓያሎ ናይ ሎሚ ቁሩብ መዓልትታት ትገብር ብኹሉ ወገናቱ መሪሕ እዩ ነይሩ። ብኻልእ ኣዘራርባ ብዝሒቶም ዝተበከሉ ኩኑ፣ ዝተለኽፉ ኩኑ፣ ዋላ ብዝሒ ምዉታትን ብዝሒ ብኹሉ መዳያት ልዕል ዝበለ ቁጽሪ ሒዙ ጸኒሑ እዩ። ሕጂ ግን እንዳወረደ ይኸይድ ከም ዘሎ፣ ብቐጻሊ እንዳተሓተ ከይድ ከም ዘሎ፣ ትሒቱ ክበሃል ከሎ ቁጽሪ ምዉታት ንኣብነት ሎሚ ክሳብ 437 ገለመለ ዝረብ ነይሩ። ውሑድ ኣይኮነን፣ ግን ብሓፈሽኡ ግን ናይቶም ዝሓውዩን እንዳበዝሐ ከይድ ኣሎ። ኣብዚ መጀመርታ ወርሒ ናይ ወርሒ 5 ጉንበት ዕለት 4 እቲ ዝነበረ ናይ ወሸባ ክሳይ ሽሙ ብመጠኑ ክቃለል ከም ዝኾነን ገለ ገለ ፋብሪካታት እውን ክኽፈታ ከም ዝኾናን ይሕብሩ ኣለዉ ማለት እዩ። ካልእ ኣብ ኤሪትራውያን ዝተራእየ ብዙሕ ስታይ የለን። ሓሚሞም ዝሓውዩ ኣለዉ፣ ግን ክሳብ ሕጂ ንፈልጦ ወረ ገለ ክልተ ገለ ከምኡ መይቶም እበሃል እምበር፣ ካልእ ዝተሰምዐ ኣብ ኤሪትራውያን ዝወረደ መቕዘፍቲ ወይ ሞት የለን ክበሃል ይከኣል። ጽቡቕ ብስራት እዩ። ምስቲ ጻዕቂ ህዝቢ ብዙሕ ኤርትራዊ እውን ኣብ ዓዲ ጥልያን ስለ ዘሎ እቲ ሓደጋ ኣቕሊልዎ ኣሎ እሞ የቐንየልና። ኣብዛ ዘልዓልካያ ናይ ውድባት ሓይሊ ዕማም ንኮሮና ቫይረስ ዝምልከት ሓይሊ ዕማም እየ ዘለኹ ኢልካ እሞ እተን ውድባት ትብለን ዘለኻ በዓል መን እየን? እንታይ ክትገብሩ ጌርኩም ኣለኹም ክሳብ ሕጂ? ሕራይ፣ እተን ውድባት ዳርጋ እተን ኩለን ኣለዋ ዝበሃላ ውድባት እየን። ሃገራዊ ባይቶ ክሳብ 20 ዝኣኽሉ ዝተፈላለዩ ውድባትን ግንባራትን ውልቀ ሰባትን ሲቪክ ማሕበራትን ዝሓቖፈ ኣሎ። ካብኡ ቀጺሉ ሃገራዊ ግንባር ኤሪትራ ዝብል ብኣርባዕተ ውድባት ዝቖመ ሓደ ጽላል ኣሎ ማለት እዩ። ካልእ EPDP፣ ራብዓይ እዘን ሓድነት ኤሪትራውያን ንፍትሒ፣ ብተወሳኺ ውሁድ ውድብ ንዲሞክራሲያዊ ለውጢ። ኮታ እተን ኣለዋ ዝበሃላ ውድባት ዳርጋ ኩለን ዘጠቓለለ ጽላል እዩ ክበሃል ይከኣል። ኣብ ጽላል ደረጃ እኳ ኣይበጽሐን ማለት፣ ጽላላተንን ዝተፈላለያ ጽላላትን ውድባትን ብሓንሳብ ኮይነን። ኣብኣ ሓንቲ መብርሂ ክትበኒ ዝደልያ፣ ዳርጋ ልዕሊ 30 ውድባት ኢኻ ከም ዝትጠቕሰለይ ዘለኻ እሞ፣ ስለዚ ዳርጋ ኩለን ኢልና ክንሓልፎ ኢና እሞ፣ ኣብኡ ዘይተጠርነፋ እንተልየን እስከ ንዐን ንጥቀሰን። ነተን ዘይተጠርነፋ ምጥቃስ ይቐልል መስለኒ። ዋእ፣ ከም ውድባት መጠን ምናልባት ዘይተጠርነፋ እዞም ሓንቲ ኤሪትራ ዝብል ፈልጥ፣ ካልእ ዝፈልጦም ከም ውድባት መጠን ተወዲቦም ዝረኣዩ ኣይዝከረንን። ስለዚ እተን ፖለቲካውያን ውድባት ዝበሃላ ዳርጋ ኩለን ኣብኡ ኣለዋ ክበሃል ይከኣል እዩ። ስለዚ ብጀካ ሓንቲ ኤሪትራ እትብል ምንቅስቃስ ካልእ ኣብቲ ክስታይ ዘይኣተዋ ኣይዝከረንን፣ ዝፈልጠን የለዋን። ስለ ዘይተዓደሙ ድዮም ዋላ ስለ ዘይደለዩ? እዚኣስ ኣይፈለጥኩዋን፣ ሓቂ ሓይሽ። እወ፣ ሓንቲ ኤርትራ፣ ዋን ኔሽን ዝበሃሉ ኢና ነዛረብ ዘለና እሞ፣ ከነጽራ ኢለ እየ። ብኸመይ መገዲ ተራኺብኩም? ኣብ ምንታይ ኢኹም ተሰማሚዕኩም? እቲ ቀዳማይ ርክብ ኣብ ሚነሶታ ዳርጋ ናይ ሎሚ ዓመት ክገብር ዝተጀመረ እንድዩ ነይሩ። ካብኡ ቀጺሉ ኣብ ዝተፈላለየ ኣጋጣሚታት ርክብ እንዳተኻየደ ጸኒሑ። ከምቲ ግቡኡ ኣብ ወርሒ መጋቢት ካብ ዕለት 22 ክሳብ ዕለት 24 ዘሎ መዓልታት ኣብ ለንደን ኮንፈረንስ ክካየድ፣ ዋዕላ ክካየድ እሞ ኣብኡ ብሓደ ስምምዕ በጺሖም ክወጹ መደብ ነይሩ። በዚ ናይ ኮሮና ቫይሩስ ምግታእ ወይ ከኣ ምዕጻው ምንቅስቓስ ስለ ዘይተኻእለ እቲ ነገር ክኸውን ኣይከኣለን ማለት እዩ። እቲ ኮንፈረንስ ክካየድ ኣይከኣለን። ግን እቲ ዘተ ቀጺሉ ኦንላይን ብቴሌፎንን ብኻልእ ኣገባብን ስለ ዝቐጸለ እሞ መንጎ ኸኣ እዚ ናይ ኮሮና ቫይሩስ ለበዳ እንዳሰፍሐ ስለ ዝኸደ፣ እሞ እቲ ፖለቲካዊ ምይይጥ ወይ ከኣ ዘተ ጥራይ ዘይኮነስ ኣብቲ ግዝያዊ እዋናዊ ሕቶ እውን እንተኾነ ናህና መርገጺ ናህና ተሳታፍነት ከነርኢ ኣለና ዝብል ሓሳብ ተበጊሱ፣ ብኡ መሰረት እቲ ቀዳማይ ዝተኻየደ ንጥፈታት እንታይ ነይሩ? ናብ ህዝቢ ኤሪትራን ናብ ዝተፈላለያ ኣህጉራውያን ትካላትን፣ ሕቡራት መንግስታት፣ እዚ ትካል ናይ ዓለም ለኻዊ ናይ ጥዕና ትካል፣ ናብ ካልእ እውን ሃገራትን መንግስታትን ሓደ መመራንደም ኣውጺኡ ብምጽሓፍ፣ ናብ ህዝቢ ኤሪትራ እውን ከምኡ። ድሕሪኡ እውን እንተኾነ ዝያዳ ተሳታፍነቱ ብመመረንደምን ብጽሑፍን ጥራይ ከይተወሰነ፣ ኣብቲ ብኤሪትራውያን ተበጊሱ ዘሎ፣ ደለይቲ ፍትሒ ተበጊሱ ዘሎ ተበግሶ፣ ወሲዱ ዘሎ ተበግሶ ንክሳተፍ ሓይሊ ዕማም ኣቑሙ። ብኡ መሰረት ከኣ ኣብቲ ንጥፈታት ናይ ምውጻእ ገንዘብ ክሳተፍ ተበጊሱ ኣሎ ማለት እዩ። ሓይሊ ዕማም ኣቑሙ ምስቶም ቅድሚ ሕጂ ነቲ ተበግሶ ዝወሰድዎ ሰባት ተራኺብና ኣብ ምርዳእን ኣብ ስራሕ ምጅማርን ንርከብ ኣለና ማለት እዩ፣ ከም ሓይሊ ዕማም ናይ ፖለቲካ ሓይልታት መጠን። የቐንየለይ ኣቶ ደስበለ መሓሪ። ሕጂ እታ ቀንዲ ኣራኺባትኩም ዘላ እዛ ናይ ኮሮና ቫይረስ ሕማም እያ። ብኡ ምኽንያት ኢኹም ሓደ ሓይሊ ዕማም ኣቒምኩም ዘለኹም። እዚ ኣቒምኩሞ ዘለኹም ሓይሊ ዕማም ምስዞም ናይ ይኣክል ፋውንዴሽን ወይ ናይ ይኣክል ምንቅስቓስ ወይ ካልእ ብውልቂ እውን ዝነጥፉ ናይ ሰብኣዊ ትካላት ማሕበራት ኣለዋ። ብልክዕ ምስ መን ይርክብኩም? ብውልቀ ሰባት ደረጃ እውን ኣለዉ፣ ከምኡ ገንዘብ ዘዋፅኡ ዘለዉ። ብልክዕ ምስ መን ይርክብኩም? ንመን ድዓለመ እዩ ከተሓገዝኩም? ንመን ኢኹም ክትሕግዙ? እቲ ርክብ ኣብዚ እዋን እዚ ከምቲ ዝረአ ዘሎ ብኣክል ሰሜን ኣሜሪካ እኳ ዝተበገሰ እንተኾነ፣ ኣብዚ እዋን እዚ እተን ብኣክል ቆይመን ዘለዋ፣ ብሃሃገሩ ቆይመን ዘለዋ ሸውዓተ ሃገራትን ካልእ እውን ዝተፈላለያ ክልተ ድየን ሰለስተ ማሕበራት ኣብ ምውፃእ ናይቲ ገንዘብ ኣብ ጎፋንድሚ ዝብል መደብ ኣውፂአን ይንቀሳቐሳ ኣለዋ። እዚአን ኩለን ከዓ ኣብ ሓደ ግሎባል ሓይሊ ዕማም ኣቑመን ስለ ዘለዋ፣ ነቲ ነገራት ኣብ ሃሃገሩ ክንቀሳቐሰሉ ዝኽእል ባይታን ብኸመይ ኣገባብ ክካየድ ከም ዝግብኦ ዝያዳ ጽፈት ዘለዎ ስራሕ ንክኸውን ናይ ምውሃድ ስራሓት ፈጢረን ኣለዋ። ስለዚ እቲ ዝገበርናዮ ርክብ ምስቶም ኣብዚ ሓይሊ ዕማም፣ ግሎባል ሓይሊ ዕማም ተበጊሶም ዘለዉ ኣባላት፣ ወፂኦም ዘለዉ ኣባላት ንኡ ዘወሃህዱ ትካላት ኣብ ሰሜን ኣሜሪካ ስለ ዘለዉ ምስኦም ርክብ ጌርና። ምስቶም ናይ ይኣክል ማለትካ ድዩ ኣቶ ደስበለ? እዋ፣ ሕጂ እቲ ናይ ይኣክል ግን ብሓባር ምስቶም ካልኦት እውን ሓደ ዓለም ለኻዊ ኣካል ኣቑሙ፣ ኣወሃዲ ኣካል ኣቑሙ ስለ ዘሎ፣ ናቱ ኣወሃሃዲ ብዝኾኑ ብሰሜን ኣሜሪካ ዘለዉ ሰባት ኣለዉ፣ ሓለፍቲ፣ ምስኦም ርክብ ኣለና ማለት እዩ። እቲ ዝተፈላለየ ትካላት ዝንቀሳቐስ ዘሎ ኩሉ ዋላ እኳ ኣብ ኣበጋግሳ ገሊኦም በብወገኖም እንተተበገሱ፣ ኣብ መወዳእታ እቲ ዘሎ ምርዳእ ግን ኩሉ ኣብ ሓደ ቆፎ ተኣኪቡ በቲ ዝግበር ምርዳእ መሰረት ናብ ሓደ ዕላማ ክኸይድ ብሓባር ዘቲኻ እቲ ዝግባእ ሓገዝ ኣተኩርኡ ናብ ኤሪትራ ክኣቱ ዝኽእል እንተኾይኑ፣ እሱ እውን ዘብል ኣይኮነን ኣብ ውሽጢ ዘሎ ህዝብና። ብዝኾነ ግን ዝያዳ ኣተኩሮ እቲ ብቐሊሉ ክስተበ ኣብ ኢትዮጵያ ዘለዉ ኣብቲ ሬፊጂ ካምፕ ዘለዉ ዜጋታትን ኣብ ሱዳን ዘለዉ ኣብ ሬፊጂ ካምፕ ዘለዉ ዜጋታት፣ ከምኡ እውን ኣብ በዓል የመን፣ ሊብያ እንድሕር ተኻኢሉ ማለት እዩ፣ ኣብ በቦትኡ ዘለዉ ስደተኛታት ኤሪትራውያን ንምሕጋዝን እቲ ዘድልዮም ጠለባት ንምምላእን እዩ እቲ ዕላማ። ስለዚ ኣብዚ ዘተኮረ እዩ ማለት እዩ። إذاعة إرينا الدولية، صوت أريتري مستقل. ሬድዮ ኤረና፣ ናጻ ድምፂ ኤርትራውያን። ኣባላትኩም ኣባላት ናይቲ ይኣክል እውን እዮም። ሕጂ እቲ ፖለቲካዊ ውድባት ኣብ ይኣክል ብዙሕ ዘይተጠርነፈ ሰብ ስለ ዘለዎ ድዩ ካልእ ብናቱ መንገዲ ሓገዝ ክወፊ ወሲኑ ወይ ካልእ ፖለቲካዊ ምኽንያት እዩ? እቲ ፖለቲካዊ ውድባት ሲ ኣብቲ ኣርእስቲ ክህሉ ስለ ዘለዎ ድዩ? ምኽንያቱ ኦረዲ እቲ ምንቅስቓስ ኣብተን ናይ ይኣክል ምንቅስቓሳት እውን ዳርጋ ብዙሕ ሰብ ኣብኡ ተሳቲፉ ኣሎ ከምቲ ዘለና ሓበሬታ። ሕጂስ ብልክዕ እቲ ዝጎደለ ከይህሉ ዲኹም ኦር ካልእ ተወሳኺ ፖለቲካዊ ምኽንያት ድዩ ናትኩም ናይ በይንኹም ሓይሊ ዕማም ከተቕሙ ዘገደደኩም? እዋ፣ እቲ ሓይሊ ዕማም ብመሰረቱ ኣብቲ ዝካየድ ዘሎ ተበግሶ ተሳታፍነት ክህልወና፣ ኩሎም ኣባላትና ኣብኡ ንክንቀሳቐስሉ ዝኽእሉ ንምድፋእ፣ ኣባላት ናይቲ ፖለቲካዊ ውድባት ንምድፋእን ብዝከኣል መጠን ኣብ ኩሉ ሜዳታት ንሕና እውን ኣበርክቶና ክንገብር፣ ኣብ ኩሉ እቲ ተመቓቒሉ ዘሎ ስራሓት፣ እቲ ቀዳምነት ናይ ገንዘብ ምውፃእ ኣሎ። ካብኡ ሰጊሩ ናይ ዲስትሪቢሽን ኣብ ዝተፈላለየ ቦታታት ብኸመይ ጌርካ ዲስትሪቢዩት ይኸውን ዝብል ንጥፈታት ኣሎ። ስለዚ እቲ ናህና ምስታፍ ምስኦም ተሓዊስና ከነበርክቶ እንኽእል ነገራት ኣብቲ ናይ ሓገዝ ምባል ንኣባላትና ብምጉስጓስ፣ ምኽንያቱ ገለ ኣባላት ይሳተፉ እዮም፣ ኦረዲ ኣብቲ ኣባል፣ ኣብቲ ይኣክል እውን ኣለዉ። ኩሎም ግን ስለ ዘይኮኑ በብወገንካ እቲ ክማላእ ዝግብኦ ነገራት ነቶም ኣባላት እውን ዝድለ ሓበሬታታት እንዳሃብካ ከም ዝሳተፉ ንምድፋእን ንጡፍ ተራ ክጻወቱን ከርእዩን ምትብባዕን ክኸውን ከሎ፣ እቲ ፖለቲካውን ውድባት ኣካል ናይቲ ቃልሲ ከም ምዃኑ መጠን ኣብቲ ቃልሲ ብግብሪ ክሳተፎ እውን ኣገዳስነት ስለ ዘለዎ ብኡ መሰረት ሓይሊ ዕማም ክወፅእን ምስኦም ኮይኑ ክሰርሕን ተመዲቡ ምርዳእ ተገይሩ ብኡ መሰረት ወፂኡ ኣሎ ማለት እዩ። ሕራይ፣ የቐኒለይ ኣቶ ደስበለ። ምስ ንብዙሓት ውድባት እውን ስለ ዘጠቓልል እዚ ቂምኩሞ ዘለኹም ሓይሊ ዕማም ብግብሪ ካብቲ ላዕሊ መሪሕነት ዝተወከሉ እዮም ኢለ ግምት እሞ፣ እቲ ተራ ኣባል ናይ ውድባት ከ ብዛዕባ እዚ ጉዳይ እዚ ዝፈልጦ ነገር ኣለዎ ድዩ? እንታይ ተራኺብኩሞ እንተኾይንኩም፣ ከምኡ ዓይነት ውክልና ሂብኩም እንተኾይኑ ኸዓ እንታይ እቲ ግብረ መልሲ ናቱ ነይሩ? እቲ ሓይሊ ዕማም በቶም ኣባላት መሪሕነት ኣይኮነን ቆይሙ ዘሎ። እቶም ኣቦ ወንበራት እዮም ክሳብ ሕጂ ዝራኸቡ ዘለዉ ናይቲ ዝተፈላለየ ፖለቲካዊ ሓይልታት ኣቦ ወንበራት። ሕጂ እቲ ሓይሊ ዕማም ወፂኡ ዘሎ ብኣባላት ናይቲ መሪሕነታት ዘለዉ፣ ዋላ እኳ ኣብቲ ዝለዓለ ጽፍሒ ናይ ኣቦ ወንበርን ገለን ዘየለዉ እንተኾይኑ፣ ግን ኣባላት ናይቲ ማእከላይ ባይቶ ናይ ፈጻሚ ሽማግለ ገሊኦም ኣባላት እዮም ቆይሞም ዘለዉ። ስለዚ እቲ መልእኽቲ በቲ ሓደ ወገን ነፍሲ ወከፍ ሰልፊ ወይ ውድብ ናብ ኣባላቱ ዘመሓላልፎ መልእኽትታት ኣሎ፣ እንታይ ክገብር ከም ዘለዎ፣ ኣብቲ ክስታይ ክሳተፍ፣ ኣብቲ ጎፋንድሚ ክሳተፈሉ ዝከኣል ኩነታት ንምድፋእ መልእኽቲ ከመሓላልፍ። ብተወሳኺ ኩሉ እቲ ኤሪትራዊ ኣብቲ ናይ ጎፋንድሚ ኣቲኻ፣ ኦንላይን ኣቲኻ ናይ ምኽፋል ተኻእሎ ስለ ዘይብሉ፣ ኣብ በቦትኡ እውን ብኸመይ መልክዕ ከዋጽእ ከም ዝኽእል፣ ከምዚ በዓል ኣብ ሰሜን ኣሜሪካ እውን ዝረአ ዘሎ፣ ካብቲ ብጎፋንድሚ ዝብል ናይ ኦንላይን ዝኽፍል፣ ብኣካል ዝኸፍል፣ ምስ ዝተፈላለዩ ሰባት እንዳተራኸበ ብኣካል ዝኸፍል ዝበዝሐ ውጽኢት ይወጽእ ከም ዘሎ እዩ ዝሕበር። ስለዚ ኣብዚ ዘዘለናዮ ከባቢ እውን እንተኾነ፣ እቲ ከምኡ ዓይነት ኣገባብ ንምጥቃምን ናብቶም ኣባላትካ ኹን ኣብቶም ዘይኣባላት እውን ከም ብምውህሃድ መልክዕ እቲ ምውጻእ ብኸመይ ክካየድ ከም ዘለዎ ንምትሕግጋዝን ንምትሕብባርን ኣብ መደብ ዘሎ ስለ ዝኾነ፣ ብኡ መሰረት ከኣ ንሕና ኣበርክቶና ከነበርክት፣ ከም ሓይሊ ዕማም ዘለና ተሳታፍነት ከነርእን ኣበርክቶና ክንህብን ቆይምና ኣለና ማለት እዩ። ኣነ እታ ሕቶ ኣይነጸርኳን መስለኒ። እንታይ እየ ክፈልጥ ደልየ መሲልካ ኣቶ ደስበለ? እቲ ተራ ኣባላት ናይዞን ውድባትሲ ብዛዕባ እዚ ጌርኩሞ ዘለኹም ሓድሽ ተበግሶ ምስ ካልኦት ተበግሶታት ተሓባቢርኩም ኣንጻር እዚ ሕማም ኣበርክቶ ንምግባርሲ ይፈልጥ ድዩ ወይ ሕጂ ብላዕሊ ተወዲኡ እዩ ክንገሮ ኣበርክቶ ንክገብር? እሳ እየ ክፈልጥ ደልየ። እዋ፣ ብሕጂ እዩ ክሕበሮ ማለተይሲ፣ ኦረዲ ተሓቢርዎ ኣሎ። ምኽንያቱ እቲ ተጀሚሩ ዝነበረ ዘተ ብኻልእ በቲ ፖለቲካዊ ሕቶታት ንምዝታይ ዝተገብረ እዩ ነይሩ። ኣብ መንጎ ግን እዚ ናይ ኮሮና ቫይረስ ስለ ዝመጸ፣ ኣብ መንጎ እቶም ኣቦ ወንበራት እዚ ሕቶ እዚ ተላዒሉ ኣብ ሓደ ውሳኔ በጺሖም ኣለዉ። ኣብቲ ውሳኔ ምብጽሖም ሕጂ ዋላ እኳ ጋዜጣዊ መግለጺ ተዋሂቡ ነይሩ እዩ። ብኡ እውን እቲ ኣባል ክፈልጦ ይከታተሎ ስለ ዘሎ ነቲ ዝኸይድ ዘሎ ምዕባሌታት። ብተወሳኺ ከኣ ንነፍሲ ወከፍ ኣባላት፣ ናይ ነፍሲ ወከፍ ኣባላት እቲ ውድባት ሓበሬታ ሰርኩላር ክመሓላለፈሎምን ተሓቢሩ ብኡ መሰረት ክገብርዎ ዝኽእሉ ክገብሩን ሓበሬታታት ክለኣኸሎም እዩ እቲ ዘሎ ምርዳእ። ብውሕዱ እዘን ኩለን ውድባት ወይ እዘን ልዕሊ 30 ዝኾና ውድባትሲ ኣብ ሓደ ርእስቲ ተረዳዲኤን ኣለዋ። ንመጀመርያ ግዜ ድየን ከምዚ ናይ ሓባር ስራሕ ዝሰርሓ ዘለዋ ዋላ ካልእ ከምኡ ተመሳሳሊ ቅድሚ ሕጂ ተገይሩ ይፈልጥ እዩ? እስከ ከም ጽቡቕ ኣንፈት እውን ክኸውን ስለ ዝኽእል። እቲ ዳርጋ ናይ መጀመርታ ግዜ እዩ ክበሃል ይከኣል። ኣብ ዝሓለፈ እዋን እዚ ብሓባር ሓደ ሓደ መግለጺታት ምውጻእ ንገዛእ ርእሱ ኣብዚ ዝካየድ ዘሎ መስርሕ ካብ ክልተ ወርሒ ሰለስተ ወርሒ ዝያዳ እገብር፣ ነዚ ናይ ለንደን ኣኼባ ምድላው ኣብ ዝግበረሉ እዋን ዝተጀመረ እዩ። ስለዚ ዳርጋ ክንድዚ ዝኣኽላ ሰልፍታት ብሓባር ኮይነን ዝተፈላለየ መግለጺታት ከውጽኣ፣ ናይ ሓባር መግለጺ ከውጽኣን፣ እዚ ከም ዝኣመሰለ ናይ ሕጂ ሓይሊ ዕማም እውን መስሪተን ብስም ኩለን ፖለቲካውያን ሓይልታት ሓደ ሓይሊ ዕማም ከውጽኣ እውን እንተኾነ ናይ መጀመርታ ግዜ እዩ። ስለዚ እዚ ንገዛእ ርእሱ ነቲ ተጀሚሩ ዘሎ መስርሕ ብዝያዳ ንቕድሚት ዝደፍእ፣ ምስቲ ካልእ ምንቅስቓሳት ናይ ይኣክል ይኹን ዋላ ዝተፈላለዩ ምንቅስቓሳት ኣብ ናይ ሓባር ስራሕ ንምእታው ዘተባብዕን ዝእምትን ስለ ዝኾነ ዓቢ ኣገዳስነት ዘለዎ ኮይኑ ይረኣየኒ ኣነ። ቀጻልነቱ ከኣ ክረአ እዩ ማለት እዩ። ኣብዚ ጥራይ ዝተወሰነ ኣይክኸውንን እዩ። ስለዚ እቲ ብሓፈሽኡ እቲ ሃዋህው እንዳቐየረ ይኸይድ ከም ዘሎን ኣብ ዝለዓለ ናይ ሓባር ስራሓት ንምእታው እውን ተስፋ ዝህብ ኩነታት ከም ዘሎን እዩ ዝሕብር። ከምቲ ብሓደ ሕማቕ ነገር ገለ ጽቡቕ ዝረኣስ፣ እዚ ሕማም ኮሮና እውን ሓቢርካ ንምስራሕ ሓደ ጽቡቕ ኣንፈት ፈጢሩ ኣሎ ኢኻ ትብለኒ ዘለኻ ኣቶ ደስበለ። እሞኒ ጽቡቕ፣ መቸም ንኻልእ ሓቢርካ ንምስራሕ ክህሉ ዝኽእል ፖለቲካዊ ሕቶታት እውን ጽቡቕ መገዲ ክጸርግ ተስፋ ገብር እሞ፣ ብዛዕባ ፖለቲካዊ ውድባት ናይ ኤርትራ እሞ ኸኣ እዚ ሕጂ ንስኻ ትዛረበሉ ዘለኻ ኣዝዩ ዳርጋ ንኹለን ውድባት ዘጠቓልል ርክባት ብዙሕ ሕቶ ነይርኒ፣ ግን ብዛዕባ እዚ ሓይሊ ዕማም ንኮሮና ቫይረስ ኢሉ ዝቖመ ጥራይ ክንዛረብ ስለ ተሰማማዕና ኣይክሓተካን እየ እሞ፣ እዚ ግዜ ዘይህብ ሕማም ግን ብናይ ሰሌዳ ግዜ ዝተመልከተ ናይ ተግባር ስጉምቲ ትወስድሉ ግዜ ፍሉጥ ኣለኩም ድዩ? ወይ እቲ ተበግሶ ቁሩብ ስቕ ኢሉ ክፉት እዩ ዘሎ? ክሳብ ሕጂ እቲ ኮሮና ቫይሩስ ከም ኣማጻጽኡ ኣኾነ ዋላ ኣወዳድኡ እውን ግዜ ዝህብ መደብ ከተውፅእ ባይታ ዝኸፍት ዕድል ዝህብ ኣይኮነን። ስለዚ እቲ መስርሕ ክሳብ እቲ ለበዳ ዝቐጸለን ኣብ ዝተሓተ ደረጃ ክሳብ ዝበጽሓሉን ዝኸይድ መስርሕ ከም ምዃኑ መጠን እዝን እዝን ኢልካ ሕጂ ከም ናይ ግዜ ሰሌዳ ተውፅኣሉ ዝከኣል ኣይመስለንን። ክሳብ እቲ ክየድ ዘለዎ ግዜ ናይ ምኻድ መደብ እዩ ዘሎ። ስለዚ ኣብ መጻኢ እዋን እቲ ዝህቦ ምልክታት እንዳተራእየ ክሳብ ክንደይ ዝኣክል ይረጋጋእን ይሃድእን፣ ምስኡ እንዳተጓዓዝካ እንዳረኣኻዮ ንቕድሚት እንዳረኣኻዮ ዝኸይድ ተደይ ኮይኑ፣ ኣብዚ እዋን እዚ ጠጠው ከነብል ኢና፣ ኣብዚ እዋን እዚ ዝንዝን ክንገብር ኢና ኢልካ እውን ንምምዳብ ኣጸጋሚ ነቲ ምጅማር እየ ኣነ እቲ ዕድል ከምቲ ዝበልካዮ እቲ ሕማም ዕድል ስለ ዘይህብ ኣብቲ ሕጂ ስጉምቲ ክትወስዱ ሲ ገለ ፍሉጥ ናይ ስራሕ መደብ ሒዝኩም ኣለኹም ዲኹም? እቲ ናይ ስራሕ መደብ እቲ ተሓንፂፁ ዘሎ ታርጌት ንኽውቃዕ ጥራይ ዝፍተን ዘሎ፣ ምስኡ ግን ጎኒ ንጎኑ ግን እቲ ናይ ምክፋል ናይ ዲስትሪቢሽን ኩነታት ከከምቲ ከም ህፁፅነቱ በቲ ዝተዋህበ ዝፈለጥኩ ሓበሬታ ማለት እዩ። ኣብዚ እዋን እዚ ንገለ ቦታታት ህፁፅ ዝኾነ ሓገዝ ንኽረኽቡ ንመግቢ ድዩ ንኻልእ ዝኸውን ገንዘብ እውን ኦረዲ ተሰሊዑ ተሰዲዱ ከም ዘሎ ገለ ዝብል ሓበሬታ ረኺበ ኣለኹ። እቲ ዝተረፈ ግን ብሕጂ ብፍላይ ከዓ እዛ ሓይሊ ዕማም ናትና ሕጂ ጅምር ስለ ዘሎ፣ ኩሉ እቲ ተመዲቡ ዘሎ መደባት ንረዳድኣሉ ኢና ዘለና ብኸመይ ብኸመይ ይኸይድ ከም ዘሎ። ስለዚ ብጀካቲ ቁሩብ ናብ ሱዳን ይኹን ናብ ኢትዮጵያ ተሰዲዱ ኣሎ ዝበሃል ገንዘብ በቶም ኮሚቴ ዝተበለ ካልእ ንጹር ዝኾነ ዝተገብረ ክሳብ ሕጂ ዝፈልጦ የብለይን ኣነ። ብዝኾነ ግን ኣብ ዝሓፀረ እዋን ኣኼባታት ተኻይዱ፣ ኣኼባ ተኻይዱ እቲ መደብ እንታይ እንታይ ክኸውን ከም ዝኽእል ብዝያዳ ምስቲ ተበጊሱ ዘሎ ኮሚቴ ተራኺብና ክነነጽሮ ንኽእል ንኸውን። ሕራይ በል ኣቶ ደስበለ፣ ኣነ ኸ ዕድል ተረኺበ ክንደይ ሰለ ኣዋፂኹም ኣበይ ከይዱ ኢለ ምሕታት ኣይክገድፍን እየ እሞ ኣብ እቲ ካልአይቲ ርክብናስ እዚ ዘሎ ሕማምን ሞትን ሻቐልቀልን ሓሊፉ ኣብ ገምጋም ክንራኸብ ወይ ኣብ ናይ ብሓቂ ውፅኢታዊ ስራሕ ክንራኸብ ተስፋ ገብር። ኣብ መወዳእታ ክትብሎ ትደሊ ነገር እንታይ ኣሎ? ኣብ መወዳእታ ክብሎ ዝደሊ ነገር እንተልዩ እንታይ ይመስለኪ? እዚ ኮሮና ቫይሩስ I think ንኩሉ ኤርትራዊ ዘንቀሳቐሰ፣ ኤርትራውያን ጥራይ ዘይኮነ ዓለም ሙሉእ ዝረበሸ ለበዳ ከም ምዃኑ መጠን ኤርትራውያን እውን እንተኾነ እቲ ፖለቲካዊ ረኣይኦም ዘየገድስ ኣብ ሓደ ሓደ ኣገባባት እኳ ኣፈላለዩ እምበር ክሳብ ክንድዚ ተገዲስና ንህዝብና ንምድሓን እንገብሮ ዘለና ጻዕሪ ቀሊል ከም ዘይኮነ ብሩህ እዩ። ስለዚ እቲ ክህልወና ዝኽእል ወይ ዝጸንሓና ፍልልያት ንግዚኡ ኣወጊና ብዘይ ምትንኻፍ፣ ብዘይ ዝኾነን ዘይኮነን ዘረባታት ካብ ምስንዳው ተዓጊስና ንህዝብና ክንሕግዝ እዚ ብኩልና ክረአ ዘለዎ መንፈስ ምዃኑ ክላቦ ደሊ። ስለዚ እቲ ዝግባእ ሓገዝ ንህዝቢ ኤሪትራ ተበጊስናሉ ዘለና ነፍሲ ወከፍ ሰብ ህዝቢ ኤሪትራ ክበሃል ከሎ ኣሕዋተይ፣ ወለደይ፣ መተዓቢተይ እዚ ናይዚ ኩሉ ድምር ስለ ዝኾነ እሞ ብነፍሲ ወከፍ ሰብ ከዓ ካብዚ ተበጊሱ ይሕግዝ ምህላው ተረዲኡ እቲ ብሓባር ዝጠምረና ሕቶ ኣብ ግምት ኣቲና ነቲ ዘፈላለየና ግን ኣወግን ኣቢልና ክንሰርሓሉ ኣገዳስነት ዘለዎን ግዜኡ ዝጠልቦን ኩነታት ኮይኑ ስለ ዝስምዓኒ በዚ መንፈስ እዚ ክንሪኦ ብኩልና ግን ክላቦ ደሊ። ኣቶ ደስበለ መሓሪ ካብ ዓዲ ጥልያን ንዝሃብካና ሓበሬታ ብሽም ሰማዕቲ ረድዮ ኤረናን ኣዳለውታን ከመስግነካ ደሊ። ብኻልእ መደብ ክንራኸብ ኢና። ክቡራት ሰማዕቲ ረድዮ ኤረና፣ ምስ ኣቶ ደስበለ መሓሪ ካብ ዓዲ ጥልያን ዝገበርኮ ፖለቲካዊ ውድባት ብዛዕባ ሕማም ኮሮና ቫይረስ ኣቒመንኦ ዘለዋ ሓይሊ ዕማም ዝምልከት ሓፂር ሓበሬታ ኣብዚ ይውዳእ። ብኻልእ መደብ ክንራኸብ ኢና። ክሳብ ሽዑ ግን ሰናይ ቅነ።